ሰላም፣ ከመይ ቀኒኹም? ከምዚ ትርእይዎ ዘለኹም ኩነታት ዞባና ኣይተረጋግአን ዘሎ። ኣብ ኢትዮጵያ ደሓን ይኸይድ ኣሎ ትብሎ፣ መሊሱ ከኣ ንድሕሪት ይምለስ። ግን ብጠቕላልኡ ኣብ ጽቡቕ መገዲ ዝኸይድ ዘሎ እዩ ዝመስል። ኣብ ሱዳን ከኣኒ እቲ ረብሻ ይቕጽል ኣሎ። ህዝብን ንብረትን ከኣ ጠፍእ ኣሎ። ብዙሓት ጥቕሚ ዘለዎም ሃገራት ከኣኒ ኢዶም የተኣታትዉ ስለ ዘለዉ፣ ከምኡ እንተቐጺሉ ብጣዕሚ ሓደጋ እዩ ንሱዳን፣ ሓደጋ እዩ ነቲ ዞባ። ብሕልፊ እቶም ኤርትራውያን ኣብኡ ዝነበሩ ቆዱ እዮም ፋሕ ኢሎም ዘለዉ። ዝናብዮም ሃገር የብሎምን፣ ዝቕበሎም ሃገር የብሎምን። ሕጂ ከኣ ንግዜ በዓላት ስለ ዝኾነ ኣብቲ ከበሮን ኣብቲ ገለን ስለ ዘድህቡ እቲ ዝጠፍእ ዘሎ ሰብ ብዙሕ ኣየስተብህሉሉን እዮም። እታ ሳብስክራይብ ትበሃል ኣይትረስዑ በጃኹም። ናይ ሎሚ ነጋሪት 118 ብዛዕባ እዚ ጉዳያት እዚ ክዛረብ እየ። ሰናይ ምክትታል። መጀመርያ እዚ ናይ ኢትዮጵያ ሸፈፍ ኣቢለ ክሓልፎ፣ ይሃድእ ኣሎ እንተበልካዮ ዘይሃድእ መሊሱ ካልእ ጸገማት ይመጽእ ኣሎ። ግን ብሓፈሽኡ ኣብ ጽቡቕ መገዲ ዝኸይድ ዘሎ መስል ርኽክባት ይኸይድ ኣሎ ብሰበ ስልጣናት። ግን ኣብቶም ታሕተዎት ኣብቲ ህዝቢ እንተዝወርድ እቲ ከምኡ ዓይነት ስምዒታት ጽቡቕ ነይሩ። መራሕቲ ክፋቐሩ ከለዉ ምስኦም ኢኻ ትፋቐር፣ ፈቲኻ ጸሊእካ ክጻልኡ ከለዉ ከኣ ምስኦም ኢኻ ትጻላእ። ካብዚ ሓሊፉ ግን እቲ ህዝቢ ባዕሉ ፍቕሪ እንተዝገብር፣ ባዕሉ ሰላም እንተዝጽውዕ፣ ጎይታ ነፍሱ እንተዝኸውን፣ እሱ እቲ ዝሓሸ መገዲ ነይሩ። ግን ሕጂ እውን ተስፋ ዘይምቑራጽ እዚ ዝግበር ዘሎ ምናልባት ኣብቲ ህዝባዊ ርግኣትን ሰላምን ከብጽሕ እንተኽኢሉ ገለ ተረኺቡ ክትብል ትኽእል። ሓለፍቲ ብዙሓት እንዳተቐትሉ እዮም። እዚ ናይ ሕነ መፍደይ ይኸውን ወይ ፖለቲካል ስቴትመንት ክንዲ ሓደ ኣዋጅ ኣውፂኦም እዚ ኢና ንደሊ ክንዲ ዝብሉ ሰብ ክቐትሉ ኣለዎም ምእንቲ ክስምዖም። ምብዝሑ እቲ ምንህሃር ዝኸውን ዘሎ ካብ ኣሜሪካ እዩ። ኤሮፓ እውን ኣለዎ፣ ግን ካብ ኣሜሪካ እቲ ዝገደደ እዩ። እቲ ጸብለልትነት ናይ ምርኣይ፣ እቲ ትዕቢት፣ እቲ ምጉህሃር ሓዊ፣ ኪዱ በልዎም፣ ኪዱ ቅተልዎም፣ ኪዱ ጨፍልቆም እንዳተባሃልካ ዝለኣኽ ዘሎ መልእኽትታት ካብዚ እዩ። እቲ ሮው ነርቭ ዝበሃል ብዓሌት ብገለ ጌርካ እንዳወዓዋዕካ ነቲ ሰብ ነንሕዱ ከም ዝቃተል ምግባር መብዛሕትኡ ካብ ደገ እዩ ዝመጽእ ዘሎ። ኣብ ሱዳን ግን እዚ ሓደጋታት ኣብ ህዝቢ ዝወርድ ዘሎ ብጣዕሚ ከቢድ እዩ። ንብረቶም ይጠፍእ ኣሎ፣ ይከላበቱ ኣለዉ፣ ይፈናቐሉ ኣለዉ። ኣብ ዘይፈልጥዎ ቦታ፣ ዘይሓሰብዎ ቦታ ከዱ ኣለዉ። ገሊኦም ገንዘብ የብሎምን፣ ገሊኦም ማይ የብሎምን፣ ገሊኦም መእተዊ የብሎምን። ንኣብነት እዚ ትርእይዎ ዘለኹም ክሊፕ ካብ ወድ ሸሪፈይ ዝተወስደ እዩ። ርድኡና ዝብል ሓደ ሰብ ዝዘርግሖ እዩ። ሰዲዶምለይ፣ ኣነ እውን ከካፍለኩም ደልየ። ርኢኹሞ ትኾኑ ኢኹም፣ ግን ከካፍለኩም። ብዙሕ ጸገማት እዩ ዘሎ፣ እቲ ሰብ ይከላበት እዩ ዘሎ። ኣብ ኤርትራ ኣብ ተሰነይ ይእክቦም ኣለዉ። ገለ ሰሚዐ ነይረ፣ ግን ብዙሓት ኣይኮኑን እየ ተባሂለ። ብኣማኢት ዝቑጸሩ እንተኾይኖም፣ 100 200 እንተኾኑ እዮም፣ ብዙሓት የለውን። እሞ እቲ ዘይውድኣልና ኩሉ ግዜ ክንስደድ፣ ኩሉ ግዜ ክንከላበት፣ እዚ ዘየሕምሞ ሰብ ኣሎ ኣይብልን። ካብዞም ትዕዘቡ ዘለኹም ኩላትና የሕምመና እዩ፣ ግን ከኣ ንመወዳእታ ክንረኽበሉ ኣይከኣልናን። እዚ እቲ ሕምቀትና ብትብዓት ክንገጥሞን ክንኣምነሉን ዘለና። ምኽንያቱ ካብ 67 ጀሚሩ ህዝቢ ኤርትራ ይስደድ ኣሎ። ቅድሚኡ ስደት ኣይንፈልጦን ነይርና። እንተተሰደ እውን ብሰላም ቦታ ይቕይር፣ ዓዲ ይቕይር፣ ስርሑ ናብርኡ ኣብኡ ይኸውን፣ ባዕሉ መሪጹ ዝገብሮ ዝነበረ እዩ። ካብ 65 ኣከባቢ ኣብ 67 እንዳገደደ ዝኸደ ግን ኤርትራዊ ካብ መበቆሉ፣ ካብ ዓዱ፣ ካብ ግራቱ፣ ካብ ገዝኡ ክስጎግ ጀሚሩ። እዚ ዝተሰጎ ኤርትራዊ ከኣኒ ብብዙሕ ፖለቲካዊ ምኽንያታት ክሳብ ሕጂ ዓዱ ክመለስ ኣይከኣለን፣ ክረግእ እውን ኣይከኣለን። እዚ ጭካነ እዩ፣ ገበን እዩ እውን። ከም ሓደ ሃገር ነዚ ኣብ ደገ ዘሎ ስደት እሞ ነጻነት ኣምጺና ገለመለ ይበሃል እንድዩ። ነዚ ጉዳያት እዚ ክንፈትሕ እንተዘይከኣልና፣ እሞ ኸኣ ካብ ስሳታት ጀሚሮም 40፣ 50፣ 60 ዓመት ዝገበሩ ብደገ ተሓይሮም ዘለዉ ሰባት፣ ንዓኣቶም ከየርጋእካ ወይ ንዓኣቶም መሰሎም ከይፈለጥካ ወይ ንዕኦም ከይመለስካ፣ እታ ዓዲ ነጻ ኣሎ ኢልካ ክትጭድር ትርጉም ዘለዎ ኮይኑ ኣይረኣየንን ኣነ። እዚ ኩነታት እዚ ብቕንዕና ንዝዕዘቦ ሰብ ዓቢ ገበን ኣንጻር ህዝቢ ምዃኑ፣ ዓቢ ገበን ኣንጻር ደቂ ሰባት ምዃኑ ክንፈልጦ ክንክእል ኣለና። እዚ ድኽመት እዚ ተሰኪምካ ዝበልካ እንተበልካ፣ እዚ ገይረ፣ እዚ ገይረ እንተበልካስ ድኹም ሕማቕ መጸውዒኻ። ከም ሃገር ከኣኒ ስራሕና ኣይገበርናን ብሓጺሩ። መንግስቲ ከኣ እሞ ዝገደደ ሓላፍነት እሱ ስለ ዝጸውር። ኣብ ዝሓለፈ ቅንያት ኤርትራ ኢዳ ኣእትያ ኣላ ኣብዚ ናይ ሱዳን ክበሃል እንድዩ ቀንዩ። ብዙሕ ፕሮፓጋንዳን ፌክ ስእልታት እውን ይዝርጋሕ ነይሩ። ሓደ ኣምባሳደር ናይ ኤርትራ ህዝቢ ሱዳን ክሰግዎ ከለዉ ካብ ኦፊሱ ኢሎም ዘምጽዎስ ሓሶት። ኣነ ዝገርመኒ ሓደ ሰብ ሓቂ እንከሎ ስለምንታይ እዩ ብሓሶት ክቃለስ ዝደሊ? ሓሶት እንታይ ይውስኸላ ነቲ ሓቂ? ካብ ንዛረበሉ ንኽእል ሓቅታት ውሒዱና ድዩ ብሓሶት ጌርና ክንቃለስ ንደሊ? እንድዒ መን ምዃኖም ኣይፈልጥን። ተሓዋዊሱ እንድዩ ኸኣ ዘሎ ሕጂ። እቲኦም እዮም እባ፣ እዚኣቶም እዮም እባ ኢልካ ምክሳስ ኣሎ። ውዒሉ ሓዲሩ ግን ንኤርትራ ዝጎድእ ፕሮፓጋንዳ እዩ። ሓሶት ስለ ዝኾነ። ነቲ ህዝቢ ከምኡ ገይሩ ነቲ ኤምባሲታት ኣብ ዘዘለዎ ክሰጎም ከምኡ ደስ ምበለኒ። በጃኹም እዚ ሓሶት እንዳርኢኹም ከኣ ገለ ክጠቕመና ክእል እዩ እንዳበልኩም ናይ በለጽ ክኸውን እዩ። ነቲ ንበኽየሉን ንቃለሰሉን ዘለና ጉዳይ ስለ ዘዳኽሞ፣ ክሳብ ሕጂ ደናጒዩና ዘሎ ከማን ኣብ ሓቅን ኣብ ፍትሕን ስለ ዘይተመርኮስና ኮይኑ ይስምዓኒ። ስምዒትና ሓቅን ናይ ፍትሕን ዘይብሉ ሰብ ኣብቲ ቃልሲ ክሕወስ ከሎ፣ ነቲ ቃልሲ ብዓመታት እዩ ድሕሪት ዝመልሶ። ኣብዚ ዝሓለፈ ዓመታት ርኢና ኢና። ዓይነት ብዓይነቱ ጸይቂ ርስሓት ዝኾነ መቃለሲ ኣገባባት ዝካየድ ዝነበረ ብሽም ኤርትራውያን ብዙሕ ጎዲልና እዩ። ስለዚ ቃልስና ቃልሲ ህዝቢ፣ ሓቀኛ ቃልሲ ስለ ዝኾነ ጽፈቱ ክንከላኸለሉ። እሞ ኣብ ዝሓለፈ ግዜ ከም ዝበልኩኹም ኤርትራ ኢዳ ኣእትያ ዶ ገለ ዝበሃል ብዙሕ ዘረባታት ነይሩ። ክሳብ ሕጂ ብዕሊ ኤርትራ ኢዳ ኣእትያ ዝብል ኣይረኸብኩን ዘለኹ፣ መረጋገጺ የብለይን። ግን ሓንቲ ነገር ኣላ፣ ከም ድሕረ ባይታ ክትጠቕመኩም እንተኽኢላ ንዓ ከካፍለኩም እየ። ተረሲዓ ትኸውን። ሎሚ ልክዕ 3 ዓመት ዝገበረ ኣብ ገዳም ኒውስ ዝወጸ ዜና ነይሩ። ንሱ ብጣዕሚ ክጠቕመኩም ይኽእል እዩ እሞ ንዑ ከስምዓኩም። ሱዳናዊ መርሰነሪ ሰራዊት ካብ ኣስመራ ንሊብያ ብድልድል ኣየር ተጓዒዞም። ዜና ገዳብ፣ ሚያዝያ 21 2020። ኣብ ዝሓለፈ ሒደት ሰሙናት ነፈርቲ ኢማራት ዓረብ፣ UAE ኤርላይንስ፣ ካብ ኣስመራ ዋና ከተማ ኤርትራ ብዝተዳለወ ድልድል ኣየር ኣቢለን ንዕሱባት ወተሃደራት መርሰነሪ ሱዳን ናብ ሊብያ ኣጓዒዘን። ብኣሽሓት ዝቑጸሩ ናይ ዕሱባት ሱዳናውያን ሰራዊት ንተቐናቐንቲ ሓይልታት ሊብያ እዮም ተዓሲቦም ዘለዉ። ገሊኦም ምስ ሓይልታት ጀነራል ሓፍተር፣ ካልኦት ድማ ምስ ሓይልታት መንግስቲ ሊብያ ኮይኖም ኣብ ግጭት ሊብያ ምስ ክልቲኡ ወገናት ኮይኖም ይዋግኡ ኣለዉ። ካብ ኤርትራ ምንጭታት ገዳብ ኒውስ ከም ዝሓበርዎ፣ ብኢማራት ዓረብ ዝንቀሳቐሳ ምልክት ዘይብለን ነፈርቲ ካብ ሱዳን ብመገዲ መሬት ዝመጹ ዕሱባት ሒዘን ካብ ኣስመራ ክወጻ ጸኒሐን ኣለዋ። እተን ጻዕዳ ቀለም ዝተለኸያ ነፈርቲ መብዛሕትአን ኣብ ወጋሕታ እየን ኣብ ኣስመራ ዝኣትዋን ዝወጻን። እቲ ድቁስ መዕርፎ ነፈርቲ ኣስመራ ብዘይካ ነተን ካብ ኣስመራ ስሩዕ መዓልታዊ ሰለስተ በረራታት ዝገብራ ናይ ኢትዮጵያ ኣየር መንገድ፣ ካልእ ውሑዳት ሳሕቲ ዝበራ ነፈርቲ ጥራሕ እዩ ዘገልግል። ኢሳያስ ኣፈወርቂ ምስ ኢማራት ዓረብ ጥቡቕ ዲፕሎማስያዊን ወታደራውን ዝምድናታት ኣለዎ። ኢማራት ድማ ንጀነራል ሓፍተር ነቲ ብኣህጉራዊ ደረጃ ዝእመነሉ መንግስቲ ሊብያ ንምእላይ ኣብ ዝገብሮ ውግእ ትድግፎ እያ። ከምኡውን ኢሳያስ ኣፈወርቂ ምስ መሰጋገሪ መንግስቲ ሱዳን ዘሎ ዝምድና እንዳዝሓለ ስለ ዝኸደ፣ ብኣንጻሩ ምስ ጀነራል መሓመድ ሓምዳን ደገሎ ጥቡቕ ዝምድና ኣለዎ። ጀነራል ሕሜቲ ናይቲ ካብ ሚሊሽያ ጀንጃዊድ ዝማዕበለ ሰራዊት ሓይልታት ቅልጡፍ ረድኤት ተባሂሉ ዝፍለጥ ኣዛዚ ጀነራል እዩ። እዚ እምበኣር ገዳም ኒውስ ቅድሚ 3 ዓመት ዝጸብጸቦ ዜና እዩ። ድሕሪት ተመሊስና እንተርኢና ሓድሽ ነገር ኣይኮነን፣ ካብ ቅድም ዝበስል ዝነበረ እዩ። መብዛሕትኡ ግዜ ከምዚ ኣገዳሲ ዜናታት ክንሰምዕ እንከለና ኣቃልቦ ክንህቦ የድሊ። ምኽንያቱ ነቲ ዝመጽእ ዘሎ ግዜ ሓባሪ ስለ ዝኾነ፣ ካብ ጸልሚቱና ዝጸንሕ እንታይ ምዃኑ ዘይብ ክንለጋግብ ንኽእል ኢና፣ ክርድኣና ይኽእል እዩ፣ ክሕግዘና። ሕጂ ሓደ ካልእ ነገር ከካፍለኩም ኣብ ዲፕሎማስያዊ መዳይ። ካብቲ ንገብሮ ኩሉ ግዜ ዘይንጽሕፎ፣ ዘይንዛረበሉ ብዙሕ እዩ። ኣብ ዝኾነ ነገር ንጽዕር ኢና ነርና። ሕጂ ካብኡ ሓደ ከካፍለኩም። ከም ትፈልጥዎ ብትካል ዓዋተ ኣቢልና ብዙሕ ንጥፈታት ንገብር ነርና ኢና። ዲፕሎማስያዊ ኣለዎ፣ ፖለቲካዊ ኣለዎ፣ ብዙሕ ጻዕርታት ንገብር ነርና ኢና። እቲ ኢድ ምትእትታው ዓይኒ ዘይብሉ ስለ ዝኾነ ኣይተበራሃናን እሞ ንዑስ እንታይ ኢና ንገብር ኢልና እቶም ኣብ ዘካይድዎ ዝነበሩ ሰባት ምስኣቶም ክፍታሕ ኣይተኻእለን። እንታይ ደኣ እንዳገደደ ኣብ 2015 ሓደ ተበግሶ ወሲድና። እቲ ዝነበረ ኩነታት ተቃውሞ ኣብ ኢትዮጵያ ከም ትፈልጥዎ እዚ ዶኔሽን ፋንድሬዚንግ ቀጻሊ እዩ ዘሎ። ብዙሕ ጻዕርታት ይግበር ኣሎ፣ ግን ኣብ ፍርያት ክበጽሕ ኣይከኣለን። በብዓቕምኹም ወሲልኩም እንተትሕግዙ ብጣዕሚ ምሓገዘና ነይሩ። ዓቢ ፋይናንሳዊ ሽግር ከም ዘለና ኣይትረስዑ እሞ ሓገዝኩም ከድልየና እዩ። የቐንየለይ። ሕጅስ መንግስቲ ኣለዎም እንድዩ፣ ስለምንታይ ምስ መንግስቶም ዘይዛረብ? ምናልባት እቶም ኣብኡ ዘለዉ ብጾት ናቶም ተቓለስቲ ገለ ይስከፉ ይኾኑ ወይ ኢዶም ጠውይዎም ይኾኑ፣ ብላክሜል ኣለዎ፣ ኣብኡ ኮፍ ኢልካ ርእስኻ ኣድኒንካ ኢኻ ትኸይድ። ሕጅስ ንሕና ከምቲ ናቶም ስክፍታ ስለ ዘይብልናስ ክንዮቶም ዘመሓዳድሩ ዘለዉ ናይ ቤት ጽሕፈት ሓሊፍናስ ኣብ መንግስቲ በጺሕና እንተኸሰስና እንታይ ኣለዎ ኢልና ሓደ ነቶም ዝምልከቶም ኣካል ምናልባት ዘይፈልጥዎ ነገራት ክህሉ ስለ ዝኽእል ንዖም ከነካፍሎም ኢልና ወሲንና። ካልኣይ ከኣኒ እቲ ብጠቕላልኡ ንሕና እኮ ምእንቲ ተቃውሞ ገለመለ እሱ ኣይኮነን እቲ ዋና ነገር። እቲ ዋና ነገር ዝነበረ ከመይ ጌርካ ሰላም ተስፍን ኣብቲ ሃገር እዩ። እቲ ዝዓበየ ቃልሲ ንሱ እዩ። እቲ ካልእ ናቱ ውጽኢታት መሳርሒ ገለመለ ባይ ፕሮዳክት ናቱ እዩ። ሕጂ ኣብኡ ዘይነድህብ ኢልና ሽዑ መጀመርታ ምስ ዶክተር ተቀደ ኣለሙ ዝበሃል ናይ UN ናይ ኢትዮጵያ ኣምባሳደር ዝነበረ ብኡ ኣቢልና ርኽክባት ጀሚርና። ዓቕሚ ዘለዎ ክእለት ዘለዎ ሰብ እውን ተራኺብዎ ኣዘራሪብዎ እቲ ሽግራት ንርእዮ ዝነበርና እውን ገሊጽሉ። ግን እዚ ነገር እዚ ብገለ ልኡኻት ናይ መንግስቲ ንሓደ ተቃውሞ ከምዚ ኣያታቱ ኮይኖም እዚ ግበሩ እዚ ትግበሩ ክብልዎስ ቅኑዕ ኣይኮነን። ንሕና እውን ከም ኤርትራውያን ጽቡቕ ኣይስምዓናን እዩ። ስለዚ ቁሩብ ክብረት ክወሃቦ ኣለዎ እቲ ቃልሲ ኤርትራ። እዚ ነገራት እዚ ከኣኒ እንድሕር ካብ ብሕጂ ክንዕርዮ ዘይከኣልና ኣብ መጻኢ እውን ብዙሕ ኣስተዋጽኦ ክህልዎ ኣይክእልን እዩ። ምኽንያቱ ኣብ ቅድሜና ዘሎ ሽግራት እንታይ ክመጽእ ከም ዝኽእል ንርእዮ ኣለና፣ ግን ኣይትሰምዑና እንዳ ኮንኩም እምበር እቲ ዝመጽእ ዘሎ ሽግራት እንታይ ምዃኑ ንርእዮ ኣለና። ሕጅስ ንዕኡ መስርዕ ከነትሕዞ ስለ ንደሊ እቲ ጉዳያትናስ ብቕንዕና ምስ ገለ ሰባት ካብ ኢትዮጵያ ተራኺብና ዕላዊ ብዝኾነ ክፉት ብዝኾነ መገድስ ኣግሂድና ሽግርና እንታይ ምዃኑ ምስ ኢትዮጵያ ንዘራረበሉ ባይታ ክንፈጥር ስለ ንደሊ ዘለና ኣብኡ ክትተሓጋገዙና ዝብል መልእኽቲ ተዋሂብዎ ዶክተር ተቀዳ። መልእኽቲ ሒዙ ከይዱ። ሽዑ ዶክተር ቴድሮስ ኣድሓኖም ናይ ወፃኢ ጉዳይ ሚኒስትር ነይሩ። ሕጂ ብኡ እቲ መልእኽቲ ነይሩ። ምኽንያቱ ነቲ ጉዳይ ከቀላጥፎ ዘይኽእል ናይ ወፃኢ ጉዳይ ስለ ዝኾነ ከምኡ ኢልና ኢና ሓሲብና ነይርና። ደሓር ዶክተር ተቀዳ ኣለሙ ንዶክተር ኣድሓኖም ናይ ወፃኢ ጉዳይ ሚኒስትር ዝነበረ ኣብ ሳውዝ ኣፍሪካ ከም ዝረኸቦ ፈሊጥና። ኣብኡ ከዓኒ ኣተንቢህሉ ከምዝን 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 ኢሎም መፂኦም ነይሮም ሰባት። ሕጂስ መልሲ ክድልዮም ገለ ኢሉ ተዛሪቡ። ብፅባሕ ድሕሪ ፅባሕ ሓንቲ ክግበር ኣይከኣለን። ነዊሕ ግዜ ሓሊፉ። ኣብ 2016 ኣብ ሂውስተን እዚ ኣምባሳደር ግርማ ብሩ ዝበሃል ናይ ኣሜሪካ ኣምባሳደር ዝነበረ ረኺበዮ፣ ኣዛሪበዮ። ምስ ዶክተር ተቀዳ ኣለሙ ንገብሮ ዝነበርና ነገራት ከኣ ገሊጸሉ። ገለ ፍርያት ኣይረኸብናሉን፣ ዓኻ ከኣ ንሓተካ ኣለና። ብጣዕሚ ጽቡቕ ተቐቢሉኒ፣ ነዊሕ ኣዕሊልና። ገለ ፍርያት ኣይረኸብናሉን። ሕጅስ እንታይ ክንገብር፣ ንዓኻ ከኣ ንሓተካ ኣለና፣ ክትሕግዘና እንተኸኣልካ ኢለዮ። ብጣዕሚ ጽቡቕ ተቐቢሉኒ፣ ነዊሕ ኣዕሊልና። ገለ ኣንደርስታንዳብል ዝተረድአ ገለ ኮይኑ ተሰሚዑኒ። ዋላ 100 ሰባት ይኹኑ፣ ዋላ 200 ሰባት ይኹኑ፣ ንኹሉ ዘሳትፍ፣ እቶም ኢትዮጵያውያን ከኣ ከምኡ ገይሮም መጹስ ዓብዪ ሰሚናር ይግበር ዶ ብዝዓበየ ክኸውን ይኽእል እዩ ዝብል ተስፋ ስለ ዝነበረና ነዚ ኣካፊለዮ። ብጣዕሚ ተሓጒሱ ንሱ እውን። ዋእ ሕራይ፣ ኣነ ሕጂ ንመጨረሻ ዓመት ኣዲስ ኣበባ ክኸይድ፣ ንሓድሽ ዓመት ማለት እዩ። ካብኡ ካብ ዕርፍቲ ክምለስ ከለኹ ናይ ግድነት መልሲ ሒዘ ክመጽእ እየ ይብለኒ። ከይዱ ንኣዲስ ኣበባ ሓድሽ ዓመት ኮይኑ ወርሒ ገለ ክኸውን ተጸብየ፣ ዳሕራይ ደዊለ ኣምባሳደር ተመሊሱ ዶ ኢለ ድውል ኣብቲ ኤምባሲ ናይ ኢትዮጵያ ኣብ ዲሲ። እወ ወጺኡ ኣሎ። ካልኣይ መዓልቲ ቀደሙ ኣኼባ ኣለዎ፣ ገለ ኣለዎ። እታ ሴክሬተሪ ናቱስ ተኸኽ ኣቢለ እያ ክድውል። ወላ ገለ ከም ዘለዋ ክርድኣኒ ጀሚሩ። ሕጂ እዚ ኣብ ኢትዮጵያ ምስ በጽሐ እንታይ ኮይኑ መስለኩም? ኣኳሊሞሞ ድዩ ዝበሃል? ህዝቢ ምስ ህዝቢ ኢሎም ዝኸበሮን ሓደ ስዋ ንሰቲ፣ ሓደ ስዋ ንጸሙቕ፣ ሓደ ቋንቋና፣ ሓደ ገለመለ ኢሎም መልክዑ ዝበተንዎ ተበግሶ እዚ እዩ ነይሩ መሰረቱ። ካብ ኢድ ወጺኡ ኣብ ክንዲ ፍቕርን ሕውነትን ምርድዳእን ሃይ ፖለቲክስ ክንዲ ዘፍሪ ኣጋዝያን ኣፍርዩ፣ ወገናውያን ኣፍርዩ። እዚ ገለ ካብቲ ምስ ኢትዮጵያ ዘለና ቅርሕንቲ እዩ። እሱ ዘምጽኦ ሳዕቤን ከኣኒ ትርእይዎ ኣለኹም ክሳብ ሕጂ ኣብ ምንታይ ኣብጺሑና ከም ዘሎ። ግን እቲ ፈተና ዘይተፈተነ ኣይኮነን። ድሕሪኡ ከላስ እዚ ናይ ኣምባሳደራት ገለመለስ እዚኣቶም ምናልባት ስቕ ኢልካ ሽም ጥራሕ እምበር ካብዞም ናትና ይሕሹን እዮም፣ ሓንቲ ክገብሩ ይክእሉን እዮም ገለ ኢለስ ንዒቐዮም ሽዑ። ዳሕራይ ብ2017 ኣቢሉ ይመስለኒ ንቐጠር ሓደ ኮንቨንሽን ነይሩ፣ ኣብኡ ተኻፊለ ነይረ። እቲ ኮንቨንሽን እምበኣር ሕጂ ናይ ኤርትራ ናይ ገለመለ ገለ ከይመስለኩም ዘእቱ የብሉን፣ ናይ ሚድል ኢስት ዴቨሎፕመንት ገለ ዝብል እዩ። ብዩኒቨርሲቲ ኦፍ ካሊፎርኒያ ዝተዳለወ እዩ፣ ምትሕብባር ምስ መንግስቲ ቀጠር። ኣብኡ ተዓዲሙ ተኻፊለ ነይረ። ሽዑ ኣብ ቀጠር እንከለኹ እዚ ዶክተር ወርቅነህ ገበየሁ ናይ ኢትዮጵያ ፎሬን ሚኒስተር ዝነበረ ኣብ ቀጠር ምህላዉ ፈሊጠ። ክረኽቦ ከኣ ክኢለ ንሓጺር ግዜ። ኣዕሊልና ገለ። ሽዑ ምስ ሓደ መለስ ዝበሃል ተሓጋጋዚ ናይ ዶክተር ወርቅነህ ገበየሁ እዩ፣ ወሃብ ቃል ናይ ፎሬን ሚኒስትሪ ናይ ኢትዮጵያ ዝነበረ እዩ። ምስኡ ራኺቡኒ፣ ኣብኡ ስደዶ ኢሉኒ። ምስ መለስ ኮፍ ኢልና፣ ኣዕሊልና፣ ተላሊና፣ ገለ ኢሜል ተለዋዊጥና። ድሕሪ ሓጺር ግዜ ጽሑፍ ኣዳልየ ንዓ ሰዲደሉ ንወርቅነህ ከሕልፋ። ክሳብ ሕጂ እንድዒ ኣብ ዶክተር ወርቅነህ ኣብጺሕዋ ኣይብልን እታ መልእኽቲ። ኣብኡ ኮላ ተሸፊና ጠፊኣ ማለት እዩ። ከምኡ እየ ዝጥርጥር ኣነ። ምኽንያቱ እቲ ዝበኒ ዝነበረ መልስታት ዘዕግብ ኣይኮነን። ሕጂስ እዚ ይኣክል መስለኒ ንሎሚ። ካልእ ከኣ እንተሎ በብግዚኡ ይወጽእ። እዚ ንምንታይ የምጽኦ ኣለኹ መስለኩም? እዚ ንኸዶ ዘለና ኣካይዳ ፈጺሙ ደስ ኣይብለንን እዩ። እዚ ንዘለኣለም ውግእ፣ ንዘለኣለም ጽልኢ ደስ ኣይብለንን እዩ። ቁሩብ ናይ ዲፕሎማሲ ዓቕሚ ከርኢ ኣለዎ እቲ መንግስቲ ኤርትራ። ሰላምሲ ክሰፍን ክኽእል ኣለዎ። እቲ ህዝቢ ቁሩብ ክረግእ ኣለዎ። ምኽንያቱ ብናትናን ብዘይናትናን ኩሉ ግዜ ካብ ጸገም ናብ ጸገም እንዳኸድና ፈጺሙ። ፈጺምና መፍትሒ ክንረክብ ኣይንኽእልን ኢና። ሕጂ እዚ ናይ ሱዳን ክሳብ ክንድዚ ይበላሾ ወይ ክሳብ ክንድዚ ይኸፍእ ኢሉ ዝተጸበየ ሰብ ኣይነበረን። 4 ዓመት እዮም ገይሮም ላዕሊ ታሕቲ ክብሉ። እዚስ ደሓን እዮም፣ ሱዳን ቀለልቲ ኣይኮኑን፣ ሓደ መዓልቲ ሰላማዊ ሰልፊ ገይሮም ሰጥ ከብልዎም እዮም ገለ ዝብል ተስፋ ነይሩኒ። ግን ተዳኺሞም፣ ሰብ እውን እቲ ዝግበር ዘሎ ኣንጻሮም፣ ኣንጻር እቶም ናይ ፍትሕን ናይ ዴሞክራስን ሓይልታት ዘለዉ፣ እቶም ኣንጻርቶም ወታደራት ዝቃለሱ ዘለዉ ሓይልታት ባእታታት ንሳቶም ተዳኺሞም። የሕዝነኒ ዝኸድዎ ዘለዉ። ሕጂ ግን መፍትሒ ምነየሎም፣ መፍትሒ እውን ክረኽቡ እዮም ኢለ ተስፋ ገብር። ንሕና ግን ብየማን ብጸጋም ኳሕኳሕ፣ ዘይርግኣት፣ ዘይቅሳነት፣ ክሳብ መዓዝ ኢና ከምዚ ኢልና ክንከይድ? እሞ እቲ ዝረኣየኒ ዘሎ እንታይ እዩ? እዚ ኣብይን ኢሳያስን ፈሪምናዮ ዝብሎ ውዱቕ እዩ፣ ንዓይ ውዱቕ እዩ። ካብ እታ ቀዳመይቲ መዓልቲ ጀሚሩ ውዱቕ እዩ። ምኽንያቱ ንሓደ ሰብ ኣይውክልን፣ ንክልቲኦም ጥራሕ እዩ ዝውክል። ንክልቲኦም ጥራሕ ከም ዝውክል ከኣ ብምንታይ ጌርና ንፈልጦ? በዚ ዝሓለፈ ሳዕቤናት ዝርኤናዮ ንሱ እዩ ነይሩ እቲ ድልየት፣ ተፈጺሙ ንሱ። ሕጂ ኩሉ ግዜ ንቕድሚት ኢኻ ትጥምት። እቲ ካልእ ግን ሰብኣውያን ማሕበራት ኮይኑ፣ ኣህጉራውያን እተን ሓገዝቲ ሃገራት ኮይኑ፣ እተን ዘለዋ መንግስቲ ኮይኑ፣ እቲ ሲቪል ሶሳይቲ ናይቲ ዝምልከቶ ኣካል ኣብ ሙሉእ ኢትዮጵያ ዘሎ ይገብርዎ እውን ኣለዉ። ጥራሕ ኣንፈት ናይ ሰላም እንድሕር ክሕዙ ክኢሎም፣ እቲ ባህሊ ናይ ዝመቶ ውረሮ፣ ጨፍጭፎ፣ ቀተሎ፣ እዚታት እንድሕር ገዲፎም፣ ደሓን ክኾኑ ይኽእሉ እዮም። ንሳ እታ ዝዓበየት ኣበር ዘላቶም። ንሕና ኸ እንታይ ኢና? ኣበርና እንታይ እዩ? እንታይ እዩ ኣበርና? ኣበርና ሰላም ዝፈቱ መንግስቲ የብልናን። ክሳብ ሕጂ ኩሉ ግዜ እየ ዘዘኻኽረኩም፣ ክዘኻኽረኩም እየ ከዓኒ። 32፣ 33 ዓመት ገጹ ይኸይድ ኣሎ። ኩሉ ግዜ ጭርሖታት፣ መዓልቲ ነጻነት መጸ፣ መዓልቲ ነጻነት ከደ፣ ንዑ ሳዕስዑ፣ ንዑ ትርኢት ኣርእዩ፣ ንዑ ድረፉ፣ ንዑ በሉ። ቀንዲ እቲ ሽግርና በቲ መንግስቲ ዝመጽእ እንድዩ፣ ብህዝቢ ዝመጽእ ኣይኮነን። እሞ ኣብ ኢትዮጵያ ክንጥምት ከለና ሕጂ እቲ ኩሉ ግዜ ናዕቢ ዝነበሮ ምስ ኤርትራ ንዑ ኢና ንጥምት። ኣብ ኤርትራ እቶም ካልኦት ኩሉ ግዜ እብለኩም እየ፣ ኣይንፈልጦምን ኢና፣ ከማን ኣልዒልና ኣይንፈልጥን ኢና። ኣብ ግዜ መግዛእቲ ኣምሓራ፣ ኣምሓራ፣ ኣምሓራ እንዳበልና እንዳሰንበድና ኢና ሓሊፍናዮ 30 40 ዓመት። ሕጂ ኢሳያስ እዚኦም ኣዕሩኽትና እዮም ኢሉ። ጽቡቕ፣ እንኳዕ ኣዕሩኽትካ ኩኑ፣ ኣይትዋጋእ ጥራሕ ጽባሕ ንግሆ ኬድካ። እቶም ካልኦት ከኣ ደመኛታትና እዮም ይበሃሉ እቶም ትግራዎት። ከመይ ገይሮም እዮም እዚኦም ደመኛታት ዝኾኑ፣ እዚኦም ዘይደመኛታት ዝኾኑ? እዚኣ ክትርድኣኒ ኣይትኽእልን እያ። ግን ከምኡ ካብ ኮነ፣ ምስቲኦም ክትዕረቕ ተኽኢልካ፣ ምስዚኦም እውን ተተዓረቕካ ጽቡቕ ነይሩ። ዝኾነ ተበግሶ ናይ ሰላም ክድግፎ ምዃነይ ቅድሚ ሕጂ ኢለ ኣለኹ፣ ሕጂ እውን ደግሞን እደጋግሞን ኣለኹ። ኣብ ህዝቢ ኤርትራ ከኣኒ ዕርቅን ስኒትን ዘይፈቱ ሰብ ኣሎ ኣይብልን። ኩልኹም እዞም ትሰምዑኒ ዘለኹም፣ ኣብ ውሽጥኹም ጸረ ሰላም ስምዒት የብልኩምን፣ ጸረ ስኒት ስምዒት የብልኩምን። ግን ገሌኹም ተዳሂልኩም ብፍርሂ ኢኹም ትኸዱ። ናይ ልብኹም ኣይተውጽኡን ኢኹም። እቲ ትኣምኑሉን እቲ ጥቕምኩም ዘለዎ ነገር ንዕኡ ሸፊንኩም ናይቲ መንግስቲ ፕሮፓጋንዳ ኢኹም ተጋውሑ። እምበር ሰላም ጸሊእኩም ኣይኮንኩምን ብውሽጥኹም። ነጻነት እንተዝህልወኩም ሰላም ምበልኩም። ነጻነት እንተዝህልወኩም ስኒት ምበልኩም። ኣውቶኖሚ፣ ሰልፍ ኣውቶኖሚ፣ ከምዚ ዝገበርናዮ ሬፈራንደም ምሽ ጌርና ኣውቶኖሚ እዩ። ናይ ነፍስኻ እውን ኣውቶኖሚ ትገብር ኢኻ። እሞ ናይ ነፍስኹም ኣውቶኖሚ እንተለኩም፣ እዚ ዝግበር ዘሎ ጌጋ እዩ። ፖለቲካል ስታቢሊቲ ዘይብሉ ሃገር ክስጉም ኣይክእልን እዩ። እዚኣ ክትብልዋ ትኽእሉ ኢኹም፣ ግን ብጣዕሚ ውሑዳት ኢኹም ትብልዋ። ብሕልፊ ኣብቲ ሓጹር ናይቲ ስርዓት ዘለኹም እዚኣ ተፍርሐኩም እያ። ምኽንያቱ እዚኣ እንድሕር ኢልኩም፣ ውይ፣ መዓት ጸርፊ፣ መዓት ጸቕጢ፣ መዓት ጸለመ ስለ ዝመጻኩም ትደሃሉ። ሓቂ ትኾኑን ኢኹም። ሕልናኹም ጥራሕ ይረግእ። ንጽረፍ ዶ የለናን? ሙሉእ ህይወቶም ክጸርፉናን ከዋርዱናን ከጸልሙናን ይኸዱ ኣለዉ፣ ግን ሕልናና ድቁስ እዩ። እሞ ከምኡ ሕልናኹም ተተደቅሱ ጽቡቕ ነይሩ። ንምንታይ እዩ ኲናት ክኸውን ከሎ ኩሉ እቲ ኤነርጂ ዝመጻኩም? ፍርቂ ናይዚ ኤነርጂ ኣብ ውግእ ተጥፍእዎ ዘለኹም ስምዒታት ኣብ ሰላም፣ ኣብ መገዲ ሰላም ክትድርኹ እንተተጥፍእዎ ነይርኩም፣ ዓብዪ ለውጢ መምጻእኩም ነይርኩም ኣብቲ ሃገር። ነቲ መንግስቲ ከተጣቕዑን ኣጆኻ ክትብሉን ዝተገብረ ጌጋ፣ ደሓን ንሱ ፈልጥ፣ ደሓን ኣይ መራሕቲ እንድዮም፣ ደሓን ኣይሶም እንድዮም እንዳበልኩምሲ ዘይትኣምኑሉ ነገር ክትድግፉ፣ ዘይትኣምኑሉ ነገር ክትብሉ መሬት ዓሪብኩም። ደሓን ከም ወቐሳ ጌርኩም ኣይትረኣይዎ። እዚ ኣሕዋት እንዲና፣ ደቂ ሓደ ሃገር ኢና። ፈቲና ጸሊእና እኮ እታ ሃገር ንኹላትና ሓደ እያ ትብጽሓና። ገሊኦም ዓያሹ ደኣ ኣለዉ እምበር ከምዚ ናይ እንዳዲኦም ናይ እንዳቦኦም ናይ በይኖም ኮይኑ ዝስምዖም ኣሎ። እሂን ምሂን ክንብል ድዩ ዝበሃል? እሂን ምሂን ክንብልሲ ናይ ግድነት እዩ። ኣነ ሕጂ በዛ ነፍሰይ ንነፍሰይ ወኪለ ክብላ ዝደሊ እንታይ ይመስለኩም? ኣብ ትግራይ ሽግር ይርኢ ኣነ። ኤርትራ ሓንቲ ዩኒት እያ። ስለዚ ከፋፊልኩም ኣይትርኣይዋ። ሚኒኮሎ ሒዝካ ኢልካ ኣብ ክልተ ቦታ ኣይትርኢን ኢኻ። ሓንቲ ኤርትራ ኣብ ሓንቲ ሚኒኮሎ ረእይዋ። እዚኣ እታ ለበዋይ። ካልኣይ፣ እዚ ዝግበር ዘሎ ሃይማኖታዊ ቢጎትሪ ክትከላኸልዎ እንተትኽእሉ ጽቡቕ ነይሩ፣ ትሕግዙ። እቶም ምሁራት ኣካላት ኮይኑ፣ እቲ ጋዜጣታት ኮይኑ፣ እቲ ድራማታት ኮይኑስ፣ ቁሩብ ኣብዚኣስ፣ ኣብዚ ዘመን እዚ ብኸምኡታት ዝሓስብ ሰብሲ ኣበይ ክኸይድ እዩ? ውጽኢቱ ኸኣ ርኢኹሞ ኣለኹም። እዚ ሰብ ወጊንካ ከተጥቅዖ ምድላይ፣ ብገለ መጸዋዕታ ወይ ብሃይማኖት ወይ ብቀቢላ ወይ ብገለ ጌርካስ፣ እዚ ኢልካ ሓደ ኣለሊኻ ንዕኡ ከተሰይጥኖን ንዕኡ ክትወቕዖን ግዳይ ክትገብሮን ቀሊል እዩ። ሓሊፍኩሞ፣ ርኢኹሞ ኢኹም። ርኢኹሞ እንታይ ከም ዝኾንኩም። በታ ትግራውነት ጥራሕ ስለ ዝተጠመትኩም። እቲ ባኹም ዝኸውን ዘሎ ኣብ ካልእ ክድገም ስቕ ኢልኩም ኣይትርኣዩ። እዚኣ እታ ክላበወኩም ዝደሊ። ኣብ መጨረሻ እንታይ ክብለኩም፣ እዚ ኩሉ ንዛረበሉ ዘለና ነገራት ክሓልፍ ክንደይ ይምነ መስለኩም? እመኑኒ፣ ኩሉ ግዜ ጸሎት ዝገብር። እዚ ነገር እዚ ሓሊፉ ሰብ እንተዝሃድእ፣ ሰላም እንተዝኸውን ገለ ኢለስ ኩሉ ግዜ እየ ዝምነ። ግን ኤርትራ ብዙሕ ስለ ዝተኸፍላ ውዒላ ሓዲራ ክትረግእ እያ። ሰላም ክኸውን እዩ። ህዝቢ ክርህዎ እዩ። የመን ኢልዎ።